ካብ ሰሉስ ጀሚሩ ወይ ድማ ዕለት 22 ወርሒ 11 2017 ዓመተ ምህረት መሰቦ ሲሚንቶ ሲሚንቶ ምምራት ክጅምር እዩ። ብዙሕ ሰባት ብጣዕሚ ደስ ዝብለኩም ኣይጠራጠር እዩ። ምክንያቱ ብሲሚንቶ ምክንያት ብዙሓት ሰባት ህንፅኦም ጠጠው ኣቢሎም ዝሰርሕዎ ነበሩ ገዛውቲ ኩሉ ጠጠው ኣቢሎም እዩ ነይሮም። ስለዚ ሲሚንቶ ምምራት ተጀሚሩ ክቐንስ ስለዝኾነ ብጣዕሚ ደስ ዝብል ዜና እየ ሒዘልኩም መፂአ እኒኦኹ። ክንደይ ከም ዘሎ ሎማዓንቲ ግን ናሶኒ ክነግረኩም እዩ ማለት እዩ። እና ቀለም፣ ቴንዲኖ፣ ሓሸዋ፣ ፀፀር፣ ካልኦት ካልኦት ዘለዉ ኣቕሓታት ዋጋ ክነግረኩም እያ። እስካዕ መወዳእታ ተኸታተሉኒ። ላይክና ንፍጠን ኸዚ 1000 ነቲ ኮሜንትና ለለ ናፀሓፍና ደስ ዝለልኩም ሓሳብ ፀርፊ ይኹን ፍትትኩም ይኹን ፀሓፉለይ። ካብኡ ለለ ሰብስክራይብ ደይገርኩም ተኾንኩም ለለ ሰብስክራይብ ግሩ፣ ንዓኻትኩም ጥቕሚ ለሰልኾነ ማለት እዩ። ስለዚ ቀጥታ ናብ ጉዳይ ክሓልፍ እያ። ንቐፅል። ስለዚ ና ቴንዲኖ ዋጋ ካልቐረልኩም ብጣዕሚ ስለ ዝፀናሕኩ ቴንዲኖ ክነግረኩም ኸዚ ና ቱርኪ ካብ በዓል 8 ክሳብ 16 ለሎ ማለት እዩ። ስለዚ በዓል 8 ውስኸ ሰዓት 830 እናተሸጠ ይርከብ ቴንዲኖ ና ቱርኪ ማለት እዩ። በዓል 10 ለለ 1310፣ በዓል 10 1310፣ በዓል 12 ለለ 1960፣ በዓል 12 ለለ 1960፣ በዓል 14 እውን 2820፣ በዓል 14 2820፣ በዓል 16 ድማ ናብ መወዳእታ 3850 እናተሸጠ ይርከብ ማለት እዩ። ቴንዲኖ ና ቱርኪ ለሎ ዕዳጋ ና ሶኒ ሓድሽ ዋጋ እዩ። ሶኒ ተሰሚዕኹም መብዛሕትኡ ግዜ ንምውሳን ክሕግዘኩም ስለ ዝኽእል ኣብ ሶኒ ለሎ ዕዳጋታት ብፍላይ ትኹረት ገሩ ማለት እዩ። ስለዚ እዘን ይመስላ ና ቱርኪ ዕዳጋ ለለዋ ቴንዲኖ ማለት እዩ። ስለዚ ኸዚ ቀፂለ ለሕልፈኩም ናብ ናይ ሲሚንቶ ዋጋ ናይ ሰለስቲኦም እየ ክነግረኩም። ምስ መሰቦ ሲሚንቶ ዋላ ኣርባዕተ ገይረ ለሎ ዕዳጋ ኩሉ ክነግረኩም። ሲሚንቶ፣ ደርባ ሲሚንቶ፣ ናሽናል ሲሚንቶ፣ ዳንጎቴ ሲሚንቶ እና መሰቦ ሲሚንቶ ኢና ንርኢ ማለት እዩ። ስለዚ ደርባ ሲሚንቶ ኣብዚ ኸዚ ሰዓት ደርባ ልበሃል ሲሚንቶ እኒኦ፣ 1620 እናተሸጠ ይርከብ ደርባ ሲሚንቶ። እዚ ናሽናል ሲሚንቶ ግና እሱ እውን ንእሽተይ ምስ ደርባ ሲሚንቶ ይመሳሰል እዩ። ዋግኡ ለለ 1630 እስከ 40 ለሎ እናተሸጠ ይርከብ ማለት እዩ ናሽናል ሲሚንቶ። ዳንጎቴ ሲሚንቶ ግን ካብ ኩሎም ልዕል በለ እዩ ዋግኡ። ዳንጎቴ ሲሚንቶ 1660 ወይ ድማ ኣብ 70 ኣብ ለሎ ዕዳጋ እናተሸጠ ይርከብ ማለት እዩ ዳንጎቴ ሲሚንቶ። ስለዚ መሰቦ ሲሚንቶ ምንበልኩም ካብ ናጋ ጀሚሩ እዩ ምምራት ልጅምር ኣሎ። ብርግጠኝነት ካብ ሰሙን ዝዋላ ተሊኾነ ኣዛ ቀፃይ ሰሙን ለላ ብደንቢ ዋግኡ ዕዳግኡ ከም ረጋጋዕ ተስፋታት እኒኡ ማለት እዩ። ስለዚ ንኻ ስራሕኩም ነበርኩም ጠጠው ለልኩም ይርደአኒ እዩ ስሜትኩም እና ካብ ቀረባ ግዜ ጀሚሩ ምስራሕ ክጅምር ስለዝኾነ እስኹም እውን ቶሎ ኢልኩም ናብ ምስራሕ ተኣቲኹም ማለት እዩ። ስለዚ ና ሲሚንቶ ለሎ ዕዳጋ እዚ ይመስል። ኸዚ ናብ ናይ ዘሎ ዕዳጋታት ክወስድኩም ማለት እዩ። ስለዚ ናይ ደገ ኳርቲዝ እና ናይ ውሽጢ ናይ ገዛ ተሓፃቢ ቀለም ክንደይ ለሎ ዕዳጋ ንርኢ ማለት እዩ። ኩልኹም ናጫጫቕኩም ነርኹም ብኮሜንት ይኹን ብውሽጢ መስመር ናይ ቀለም ዋጋ ጠይቐልና ክንደይ ለሎ ኢኹም ናበልኩም ነርኹም። ስለዚ ናይ ውሽጥና ናይ ደገ ክንደይ ለሎ ንርአ። እዚ ና ደገ ኳርቲዝ ቀለም ኣብዚ ኸዚ ሰዓት እናተሸጠ ዝርከብ ዋጋ ብጣዕሚ ኣፎርደብል ወይ ድማ ዳሕና ዝበሃል ዕዳጋ እዩ እኒኦ። እቲ ና ውሽጢ ንእሽተይ ክብር ኢሉ እኒኦ። ኸዚ ግን ናይ ደገ ኳርቲዝ ቀለም ነልዕል ተለና ዝተፈላለዩ ዓይነት ናይ ከለር መማረፂ እኒኦም እዩ። ካብኣቶም ውሽጢ እውን ነንባዕሎም ዝኾነ ዋጋ ኣፈላለዩ እኒኦም። ከከም ከለሮም ትመርፅዎም ወይ ቀለሞም ዓይነቶም ንባዕሉ ዝኾነ ናይ ዋጋ ኣፈላላይ እኒዎ እዩ። ስለዚ ማእኸላይ ለሎ ዕዳጋ እየ ክነግረኩም ኸዚ ማለት እዩ። ናይ ደገ ኳርቲዝ ቀለም ትገዝኡ ተለኹም ዋግኡ ካብ 2650 ጀሚሩ ኣብዚ ኸዚ ሰዓት ናይ ደገ ኳርቲዝ ቀለም እናተሸጠ ይርከብ ኣብ ከተማ መቐለ ማለት እዩ። ስለዚ ከከም ዲዛይኑ ከከም ናይ ቀለም ዓይነቱ ንባዕሉ ዝኾነ ናይ ዋጋ ኣፈላላይ እኒእዎ እዩ። ዝበለፀ ግን ደዊልኩም ንዓይ ክኾን ይኽእል እዩ ወይ ናይቶም ናይ ቀለም ስልኪ ሃብና ወልኒ ብውሽጢ መስመር ንኦም ከጋንይኩም እየ ለሎ ቀለም መሪፅኹም ምግዛእ ትኽእሉ ኢኹም ማለት እዩ። ስለዚ ናይ ደገ ኳርቲዝ እዚ ይመስል ዕዳጎ። ናይ ውሽጢ ለለ ንርኢ ተለና ለለ እቲ ተሓፃቢ ቀለም ኣብዚ ኸዚ ሰዓት እናተሸጠ ዝርከብ ዋጋ ብ4 ሊትር ተኾይኑ እስካብ 730 እናተሸጠ ይርከብ ብ4 ሊትር ማለት እዩ። ብክልተ ተኾይኑ ለለ እስካብ 630 ኣብ ለሎ እናተሸጠ ይርከብ ከተማ መቐለ ማለት እዩ። እዚ ናይ ውሽጥን ለሎ ዕዳጋ እዩ። ናይ ደገ ለለ ናይ ኳርቲዝ ዝረኣናዮ ይመስል ማለት እዩ። ስለዚ ቀለም ለሎ ዕዳግኡ እዚ ይመስል። ናይ ሓሸዋ ናይ ፀፀር ክነግረኩም እሞ ክንደይ ለሎ ካብኡ ፕሮግራምና ንዓፂ ማለት እዩ። ስለዚ ሓሸዋ ኣብዚ ኸዚ ሰዓት ክንደይ እኒኦ ኢልኩምኒ ግን ዋግኡ ሓሸዋ ኣብዚ ኸዚ ሰዓት 54000 እናተሸጠ ይርከብ። ሓሸዋ ንእሽተይ ናይ ምርግጋዕ ነገር ዕዳጋ እኒኦ ኸዚ ዋግኡ ለለ ካብ 54000 ጀሚሩ እናተሸጠ ይርከብ ማለት እዩ። ፀፀር ለለ ብተመሳሳሊ እስካብ 45፣ 46 ኣብ ለሎ ዕዳጋ እናተሸጠ ይርከብ ማለት እዩ። 45000 እስካብ 46000 ኣብ ለሎ። ስለዚ ምግዛእ ትሓስቡ ኣለኹም ብዝበለፀ ደውሉለይ፣ ዋጋ ተደራጀርና ምግዛእ ንኽእል ስለንኾንና ማለት እዩ። ስለዚ እዚ ይመስል ማለት እዩ። ስለዚ ንሎማዓንቲ ነበረኒ ፕሮግራም ግን እዚ ይመስል። ኣብ ናጋ ፕሮግራመይ ብሓድሽ ዝኾነ ፕሮግራም ተመሊሰ ክመፀኩም እያ። ላይክ፣ ሼር፣ ሰብስክራይብ ምግባርኩም ለለ ደጋጊምኩም ኣረጋግፁ ማለት እዩ። ኣብ ናጋ እስካዕ ንራኸብ። ሰላም ንዓኻትኩም ይኹን። ቻው።